ሕጂ ንዓና ወረ ወዲ ወረ ኣየገድሰናን እዩ። ትዘውር ነይራ፣ ትወጽእ ነይራ፣ ትሰቲ ነይራ፣ ከምዚ ነይሩ፣ እዚ ፍጹም ኣየገድሰንን ንዓይ። እንድዒ ብኣኻ እምበር፣ ኣነ ብዛዕባኻ ወላ ሓንቲ ዝሰማዕክዎ ነገር የብለይን። ከምቲ ዝበልካዮ ግን ናተይን ናትካን እዩ ዘገድስ መስለኒ። እሞ ኣነ ድልው እየ ዘለኹ እምበይተይ ሱዚ። ንኽሕሶ ወይ ንቕጽዖ ተለና ኸኣ ንገራና። ኢሂ፣ ኣይትደልየኒ ኢኻ? ኣይደልየክን ኣይወጸንን። ደሓር ከምዚ ከተፈራርህኒ ገለ ከይትፍትኒ። ሕራይ፣ ከምዚ ከማኺ ኣብ ሓደ ዝኣጉልካ ይመስለኪ። እንታይ፣ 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 እንታይ? እስከ ድገማ። ኣቲ ቆልዓ ስቕ እንዶ በሊ። እንታይ ክዚ ትርኪ ምርኪ ኣኻኺብኪ ትዛረቢ ዘለኺ? ጉዳይ ውራይና ደይ ንገብር? ጉዳይ መርዓና ክንገብር ኣይንኽእልን? ዋ፣ እቲ ጎኺ ባህርያተይ ጠባየይ ከጻርየካ የብለኒ። ንስኺ ካልእ ኣጀንዳ ፈጢርኪ። ዋ፣ ኣበይ እየ ክኸደልኩም? ወረ እንታይ እየ ክኸውን? ክገድፎ ዶ እቲ መርዓ? ካብዚ ከተማ ውጽእ ኢልና ደኣ ቁሩብ ንፋስ ዘይንቕይር። ናበይ ክንከይድ? እዋ፣ ንስኺ እንዲኺ ጓል ዓዲ፣ ንስኺ ትወስድና። ሕጂ ግን በይነይ ክኸውን ደልየ ስለ ዘለኹ ኪድለይ ተስኢ። ምሽ ተጋግየ ይብለካ ኣለኹ። እንታይ ገይረካ ብሕልናይ ትቐጽዓኒ? ኣልዕል ኣቢልኪ። ሕልና ዝበሃል እዩ ዘይብልኪ ንስኺ። ደሓን። ሕጂ ኩሉ እሞ ንግደፎ። ሕጂ ዝኣዘዝካኒ ክቐጽዓ ድልውቲ እየ ኤቨን። ዋላ ብሓንሳብ ንሕደር ተልካኒ ክገብሮ ድልውቲ እየ። ኣታ ሓወይ፣ ኣብ ኣፈይ፣ ኣብ ኣፈይ እኮ እያ ኣብ ሆቴል ኣለና ኢላትኒ። ሓሳዊት ኮይና፣ ኣልዕል ኣቢላ። ካባይ ንላዕሊ ኸኣ ንዓ እንድሕር ትኣምኒ ኾንኪ፣ ናትኪ ጉዳይ እዩ። ሄሎ። ሄሎ። ቤዛ ነኝ። ቤዛ? ቤዛ?